ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ጃያ ትሩዝ ኣብ ምክትታል ትርከቡ ዘለኹም ዝኸበርኩም ሰማዕቲ፣ እዚ ካብ ከተማ ካምፓላ ዝፍኖ ዘሎ ላይቭ ሬድዮ ጃያ እዩ። እምበኣር ክቡራት ሰማዕቲ፣ ናይ ሎሚ ሶኒ ጋሻ ጃዮ ሒዝናልኩም መፂና ኣለና። ኣብዚ ምሳና ሰለስተ ኣጋይሽ ኣለዋና። ምስተን ኣጋይሽና በብሓደ ክነላለየኩም ኢና። ክሳብ ናበዚ ዘሕልፈኩም ግን ደጊምና ተመሊስናኩም ኣለና። ዝኸበርኩም ሰማዕቲ፣ ከምዚ ኣቐዲመ ዝሓበርኩኹም ሎማዓንቲ ምስ ሰለስተ ኣጋይሽና ኢና ክነላለየኩም። ኣጋይሽና ድሮ ኣብ ስቱድዮ ተረኺበን ኣለዋ። እዛ ኣቐድም ኣቢላ ዝጸንሐት ሰዓረ ትብል ናይ ሄለን መለስ ደርፊ ቆሪጽናያ ኣለና። ኣብ መወዳእታ ግን ምቕጻልና ኣይተርፈናን እዩ፣ ወይ ከዓ ብስኽን ዝመረጽክንኦ ደርፊ ጌርና ንፋነዎም ኢና። እንኳዕ ደሓን መጻኽን። ኦኬ፣ ኣነ ላይ መጀመርታ ዕድሜና ኣኽቢርክን ዓቐበት ኮይኑ ብለና፣ ነዚ ኩሉ መንገዲ ሓሊፍክን ቦዳ ተሰቒልክን ኣብ ስቱድዮና እንኳዕ ብሰላም መጻኽን። እንኳዕ ደሓን ጸናሕኩም። ክሳብ ሕጂ ንሰማዕትና መን ዓዲምና ከም ዘለና ኣይሓበርናን። ሰርፕራይዝ እዩ ደሎ ማለት እዩ። ሕጂ ባዕልኻትክን ኢኽን ስምክን ክተላልያ፣ ከምኡውን ስራሕኽን እንታይ ይመስል። ቅድሚ ናብ ስራሕኽን ምኻድና ግን በብሓደ ሽምክን ክተላልያ። ያኔት፣ ብኣኺ ጅምር። ሽመይ ያኔት ተስፋኣለም ይበሃል። ከተማ ከረን እየ ዓብየ። ኣብ ካምፓላ 2013 መፅየ። And ሃይ ስኩል ተማሂረ ኣብ ካምፓላ 5 ዓመት ዝገበርኩ ከዓ ንካናዳ ከይደ ማለት እዩ። ኣብ ካናዳ ከዓ 1 ዓመት ገይረ፣ ሕጂ ከዓ ተመሊሰ ኣለኹ ንካምፓላ። ካምፓላ ኣይጸገብክያን ማለት እዩ። ገና ኣይጸገብኩን። ክትረባረቡ ኢኹም። ኦኬ፣ ሹሻንከ? ሹሻን ገብሩ ይበሃል። ኣብ ኣስመራ ገዛ ባንዳ ተወሊደ ዓብየ። ኣብ ሃይ ስኩል ኣብ ቤት ትምህርቲ ልምዓት ተማሂረ። Then ኣብ 2017 ሰፕተምበር ንካምፓላ መፅየ። ኣብ ካምፓላ እውን ኣለኹ። መዓስ መፂኺ ናብዛ ዓዲ? 2017? ሰፕተምበር እያ። 2 ዓመት ኮይኑ ማለት ድዩ? ኦልሞስት። ኦልሞስት ክትገብሪ ቀሪብኪ ኣለኺ። ያ። ሕጂ ግን እንታይ እዩ፣ ኣይተደረርክንን እንዲኽን? ምሽ ኣስቲናክን ዓው ከኣ በላ። ድምፂ ቅርብተይሲ ውስኽ ኣቢልክን ተዛረባ። ኦኬ፣ ቀጽሊ። ሽመይ ምምናይ በየነ ይበሃል። ኣብ ቤት ትምህርቲ ልምዓት ሰከንደሪ ስኩል ወዲአ። ድሕሪኡ ኣስመራ ቴክኒካል ስኩል 2016 ተመሪቐ፣ ሰርቬይ። ቅድሚ 5 ወርሒ ከዓ ኣብ ከተማ ካምፓላ ኣትየ። ምምናይ እኹል ብኣኺ ክጅምር እየ። ኣብዚ ሎማዓንቲ ጸዊዕናክን ዘለና ክቡራት ሰማዕቲ፣ ኣጋይሽና ናይ ሎማዓንቲ ኣብ ከተማ ካምፓላ ፍሉይ ምድላው ብምግባር ናይ ፋሽን ሾው ውድድር ዘካየዳን ከምኡውን ዕውቲ ናይቲ ሚስ ካምፓላ ኮይና ወይ ከዓ ዕውቲ ናይቲ ፋሽን ሾው እያ ምሳና ኣብዚ ተረኺባ ዘላ። ሕጂ ብኣኻትክን እስኪ ክንጅምር ኢና፣ ከመይ ከም ዝነበረ ክተዕልላና ኢኽን እቲ ኣጀማምራ። ኣቐዲመ ግን ምምናይ ብኣኺ ክጅምር። መበገሲ ሓሳብ ናይ ፋሽን ሾው እንታይ ዝመስል ነይሩ? ብኸመይ ኢኺ ንስኺ ነቲ ሓሳብ መፂልኪ ወይ ብኸመይ ኢኺ ኣበጊስክዮ? መጀመርያ እኮ ካብ ንእሽተይ እየ ማለት እዩ። ኣብ ሜክኣፕን ኣብ ናይ ሾው ነገራትን ኣዝየ ድፈቱ ነይረ፣ ይግደስ ከዓ ማለት እዩ። ናይ ሜክኣፕ ስራሓት ኣብ ኤርትራ ከለኹ ጀሚረዮ። ናይ ሾው እውን ክመሃር ጀሚረ፣ ቁሩብ ከዓ ክሰርሐሉ ጀሚረ ማለት እዩ። ኣብ ናይ ዲዛይን ክዳውንቲ ስፔሻሊ ኣብ ካምፓላ ምስ ኣተኹ ግን ብዙሓት ካምፓላስ ብጽባቐ ናይ ኣዋልድ እዮም ዝገልጽዋ። ዛትስ ዋይ ከዓ ምስቲ ድሌታተይ ኩሉ ተዛሚዱ ነዚ መድረኽ እዚ ንክኸፍቶ ሓሳባት መጺእኒ ማለት እዩ። ንዓኺ ሓሳባት መጺእኪ ዶስ ካብ ሰባት እዩ ሓሳብ መጺእኪ? ኖ፣ ባዕለይ እየ በጊሰዮ። ኦኬ፣ ካብ ዕላልኪ ከም ዝተረዳእኹ ሜክኣፐር ኢኺ ንስኺ ወይ ከዓ ዲዛይነር ማለት እዩ። ዶስ ኣብ ሜክኣፕ ጥራይ ክትነጥፊ? እስካ ክተነጽርልና። ኣብ ዘለኽዎ ሰዓታት እኮ ኣብ ሜክኣፕ እዩ ደሎ ሞር ሓይለይ ማለት እዩ። ኦኬ፣ ሕጂ ብሜክኣፕ ተበጊስኪ ንካምፓላ ጽቡቕ ናይ ኣዋልድ ሶርስ ኣለዋ ኢኺ ሰሚዕኺ ክትመጺ ከለኺ ማለት እዩ። ኣዎ። ክንደይ ጌርኪ ኣብዛ ዓዲ? 5 ወርሒ። 5 ወርሒ። ኣብ 5 ወርሒ ንምድላዋት ከዓ 3 4 ወርሒ ሓሊፉ ኣሎ። ዳርጋ መጺእልኪ እቲ ሓሳብ መጺእልኪ ማለት እዩ። እወ፣ ኣይደንጎኹን። ኦኬ፣ ጽቡቕ። እስከ ሹሻን ከመይ ዝመስል ነይሩ? መጺኣ እቲ ሓሳብ ምስ ኣዕለለትክስ እንታይ ተሰሚዕኪ? እስከ ዓው ኢልኪ ከዓ ከምታ ናይ ዓንተወይ ትሕት ኢልኪ ደይኮነስ ዓው ኢልኪ እንታይ ተሰሚዕኪ? እንታይ ከ ንጥፈታት ወሲድኪ? ንስኽስ 2 ዓመት ጌርኪ ጸኒሕኪ ኢኺ ኣብዚ ዓዲ። መጺኣ ምስ ኣዕለለትኒ ገለ ብጣዕሚ ተሓጒሰ። ከምኡ ዝሓስብ የለን ማለት ናይ መጀመርታ ሓሳብ እዩ ገለ ብጣዕሚ ተሓጒሰላ። ክሕግዛ እንተሓጋገዝና ክንሰርሕ፣ ኢቨን ምሽ ኣነ እውን ከምኡ ሓሳባት ገለስ ከማዕብሎ ድሌታት ስለ ዝነበረኒ ጽቡቕ ክንሰርሕ ንኽእል ኢና ገለ ተባሂልና ጀሚርናዮ ከዓ ማለት እዩ። ኣብ ምንታይ ክትነጥፊ ነይርኪ ስኺ ቅድሚ ሕጂ ማለት? ኣነ ደሓን ኣብ ዲዛይነር ገለ ኣይኮንኩን፣ ጀስት ኣብ ግራፊክ ኤዲት ገለ እየ ዝሰርሕ። ግን ጓል ዓዲ ኮይነ ስለ ዝጸናሕኩ ከዓ ተሓጋገዛ ጽቡቕ ሰሪሕና ማለት እዩ። ኦኬ፣ ጽቡቕ። ጽቡቕ። እስከ ክንቅጽል ኢና። ምምናይ ናባኺ ክመጽእ እየ። ካምፓላ መጀመርታ እዚ ናብራ እዚ ዓዲ ቁሩብ ክብድ ይብል እዩ። ከምኡ እውን ሓድሽ እዩ። ኣብዚ ስደተኛታት ኮይንና ኩልና ንነብር ስለ ዘለና፣ ካልኣይ ከኣ ከም ብሓድሽ ሓደ ሓሳብ ኢኺ ኣምጺኺ። ቅድሚ ሕጂ እውን ኣብ ስደት ኣብ ታሪኽ እውን ኣይሰማዕኩን። ኣብ ስደት ኮይኑስ ብኤርትራውያን ዝተዳለወ ፋሽን ሾው ገለስ ዳርጋ ንፈለማይ ግዜ ዝሰምዕ ክህሉ ይኽእል እዩ። ዝሰማዕናዮ ግዜ የለን። ሕጂ ኣብ ካምፓላ መጺኺ እሞ ኸኣ ሓዳሽ ኢኺ፣ ፋሽን ሾው ክተዳልዊ እንታይ ብድሆታት ሓሊፍኪ? ወይ ከ እንታይ ሕማቕ ነገር ነይርዎ፣ እንታይ ከ ጽቡቕ ነይርዎ? ክትጅምሪ ከለኽሲ እንታይ ጸገማት ኣጋጢምኪ እስከ ዕልልና። ካልኦት ኣሕዋትና እውን ከምኡ ከዳልዋ ዝደልያ ስለ ዘለዋ። እወ፣ መጀመርያ እዚ ሓሳብ እዚ ምስ ሓሰብክዎ ማለት እዩ፣ ቁሩብ ሰባት ከማኽር ጀሚረ ማለት እዩ። ብድሕሪኡ ግን ክዕወተሉ ከም ዘይክእልን ዝኾነ ነገራት ከምዚ ዓውዲ ኣብዚ ዓዲ ከም ዘይነጥፍ ሓቢሮምኒ። መደባተይ ከዓ ናብ ምውዳቕ ገጽ መጽዩ። ዳሕራይ ግን ሓሳባተይ ንምንታይ ብሰብ ገይረ ዘዋድቖ ብዝብል ሓሳባት ድማ ክውድኦ ምዃነይ ኣብ ሓንጎለይ ሙሉእ ብሙሉእ ተኣማሚነ ናብ ሹሻን ምስ ከድኩ ከዓ ኣዝየ ነዚ መደብ ክውድኦ ኣተባቢዓ ኣብዚ በጺሕና። ኦኬ፣ ጽቡቕ። ሕጂ ክትሰርሕዮ ከለኽ ብምዋላ ድዩ ወይ ብውሽጣዊ ዓቕምኺ ድዩ፣ ከመይ ይመስል ነይሩ? ኣብዚ ስራሕ እዚ እኮ ብዙሓት ሓሳባትን ዓበይቲ ሰባት ዝሃቡና ምኽሪ ኣብዚ ደረጃ እዚ ክንበጽሕ ክኢልና። እተን ናይ ምወላ ገንዘብ ይኹን ካልእ ግን ብናትና ወጻእታትን ዓቕምታትን ኢና ወዲእናዮ። ዋው፣ ብጣዕሚ ደስ ድብል እዩ። እሞ ኸኣ ክልቴኽን ትሕቲ ዕድመ ኢኽን፣ ኣብዚ ዓዲ እውን ሓደሽቲ ኢኽን፣ ብዘይ ምወላስ ባዕልኻ ብዓቕምኻ ትገብሮ ስራሕ እዚ ክብድ ከም ዝብል ብዘይ ቀልዓለም ታሽሙ እዩ። እስከ ያነት ናባኺ ክመጽእ እየ። ናባኺ እስከ ክመጽእ እየ። ኣብዚ ዓዲ ካብ ትመጽእ ክንደይ ጌርኪ ኣለኺ? ካብ ካናዳ ካብ ትምለሲ ማለት እየ። ወርሒ፣ ኣብ ውሽጢ ወርሒ ገይረ ኣለኹ። ኦኬ፣ ብኸመይ ሰሚዕኪዎ? እስከ ብኡ ንጀምር። ብኸመይ ሰሚዕኪዎ? ኣብ ከተማ ኣድቨርታይዝ ዲኺ ሰሚዕኪ ወይ ብሰብ ዲኺ ረኺብኪዮ? ከመይ ይመስል ነይሩ እስከ? መጀመርታ ምስ መጻኹ በቃ ርእየዮ፣ ገለ ኣብ ፌስቡክ ምስ ኣተኹ እየ ሽዑ ኣድቨርታይዝ ርእዮ። ሚስ ካምፓላ ገለ ገለ ምስ በሉስ፣ ዋ፣ እዛ ጉዳይ ደኣ ከመይ እያ? እወ። ሕጂ ሽዑ ዲኺ ንፈለማ ግዜ ትሰምዒ ዘለኺ ወይ ትወዳደሪ ነይርኪ ኢኺ፣ ትሳተፊ ነይርኪ ኢኺ ቅድሚኡ? እስከ ዕልልና፣ ባክግራውንድኺ እንታይ ይመስል? ኣብ ፋሽን ሾው በየን ኢኺ መጺኺ? ብሰብ ዲኣ ጀሚርኪ ወይ ብናትኪ ፓሽን ዲኺ ኣቲኽዮ? ከመይ ይመስል እስከ? ኣመጻጽኣኺ እንታይ ይመስል? ዝጀመርኩሉ እዚ ናይ ሞዴሊንግ ስታይ እኮ ኣብ ካናዳ እንዲ ነይሩ። መሓዛይ እያ፣ ኣብኡ ኣላ መሓዛይ ኤርትራዊት። ከምዚ ክስታይ ኣሎ እሞ ስለምንታይ ዘይትወዳደሪ ገለ ምስ በለትኒ፣ ኣነ ኸዓ ናታ ክስታይ ሰሚዐ ሬጅስተር ገይረ ማለት እዩ። ሽዑ ምስ ተመዝገብኩ ኣቢለ ኮታስ 56 ሾው ገይረ ኣለኹ ክሳብ ሕጂ። 56? ዊዘን ኣብ ሓደ ዓመት ክኸውን ኣሎ ማለት እዩ? 2018 ሰፕተምበር እየ ጀሚረ። ኦኬ። So within ክንደይ፣ 6 ወርሒ ገለ ማለት። እስከ ሰማዕቲ ሕጂ ኣይርእኹን እንድዮም ዘለዉ። ቴሌቪዥን ነይራ እንተትኸውን ነይራ ምርኣይኹ ነይሮም፣ መዓቀኑኺ ከኣ ባዕሎም። ቁመትኪ ክንደይ እዩ? ክብደትኪ ከመይ እዩ? እስከ ዕልልና። ሜትሮን 80። ሜትሮን 80 ቁመትኪ። ኦኬ። ክብደተይ ከኣ 53። ሕጂ ንኻልእ ኣዋልድ ከ እንታይ ትምዕድየን እስከ? ማለት ትምዕድየን ክብለኪ ከለኹ ሲ፣ ፋሽን ሾው ክትወዳደር ተኾይና ዝኾነት ጓል ድያ ክትኣቱ ዘለዋ ወይ ግድን 80 ገለ ክትበጽሕ ኣለዋ? ሜትሮን 80 ድያ ክትበጽሕ ዘለዋ? ወይ ቁመታ፣ ክብደታ ከ ትሕቲ 50 ድዩ ክኸውን ዘለዎ? እስከ እንታይ ይመስል እቲ ናይ ፋሽን ሾው ሕግታት ቁሩብ እስከ ዕልልና። ኣብቲ ዓቀን እኮ ቁመት ወሳኒ እንድዩ። ካብ ሜትሮን 73 ንላዕሊ ዘለዋ እየን ኣዋልድ ክወዳደራ ዝኽእላ። ኦኬ። And ናይ ኣወዳት ከዓ ካብ ሜትሮን 80 ማለት እዩ። እዎ። ሕጂ ኮንፊደንስ ከዓ፣ ኮንፊደንስ ክህልወና ኣለዎ። እዎ፣ ኣብ ብዝሒ ሰብ ወፂኻስ ግድነት እዩ ኮንፊደንስ ደድልየካ። ኦኬ፣ ሽዑ ናብ እዚ ዓዲ ምስ መጻኺ ንምምናይ ዲኺ ረኺብክያ ማለት? ኣብዚ ዓዲ መሓዛ ምምናይሲ ንዓይ ጽቡቅ ጌራ ትፈልጠኒ እያ። እዎ። So ምምናይ እያ ትዳለዎ ዘላ ገለ ምስ በለትኒ ንሱ፣ ኦኬ፣ እሞ ቁጽሪ ቴሌፎን እሞ ሃብኒ፣ why not ዘይድውለላ ገለ ኢለ ደዊለላ። እተን ኣብኡ ዝጸናሕኺ ማዕረ ክንደይ በዳህቲ ነይረን ንዓኺ? ማለት 56 ሸዋት እንተ ደኣ ጌርኪ መጺኺ ኮንክሲ፣ ማዕረ ክንደይ በዳህቲ ነይረን? ብጣዕሚ እየን ሓያላት። ኦኬ። ኮንፊደንሰን ገለ ኩሉ ነገረን ማራ እየን ሕጒሰናኒ። ነይረን ዶ ከምዚ ከማኺ ተመክሮ ዝነበረን ኣብኡ? ከም ዝሓተትክወን እኮ መብዛሕትአን መጀመርታ ግዜ ነይሩ። ሓንቲ እታ ካልኣይቲ ዝወፀት ጥራያ ነይርዋ ኤክስፒሪየንስ ኣብ ኣዲስ ኣበባ ገለ ገለ ትሰርሕ ነይራ። ሕጂ ኣብዚኣ እንታይ ክሓተኪ ይደሊ፣ ኣብ ካምፓላ ከምዚ ይዳሎ ኣሎ እሞ ከዓ ብኤርትራውያን፣ ንስኺ ብካልእ ዜጋታት ዝነበረ ትፈልጢ ነይርኪ ትኾኒ ቅድሚ ሕጂ። እዚ ግን ብመዛኑኺ ደቂ ኣንስትዮ እሞ ከዓ ኣብ ካምፓላ ኣብ ስደት እዩ ዝኸውን ዘሎ ኣሎ ምስ በሉኺ፣ ከመይ ተበጊስኪ ንስኺ ሽዑ? ንክትዕወቲ ኢልኪ ዲኺ ወይ ነቲ ስራሕ ክተዕውትዮ ኢልኪ ሓድሽ ከም ምዃኑ መጠን? ኩሉ ኩሉ። ኩሉ ኩሉ። ናበይ ይበዝሕ ግን? ክዕውተን ንዓይ ክዕወት። ጽቡቕ። እስከ ሽሻን ኣብኡ ከለኺ ምምናይ ኣይገለጸታን ሕልፍ እያ ኢላታ እሞ ነዚ ፕሮግራም እዚ ክተዳልዋ ሓድሽ ምስ ምዃኑ እንታይ ብድሆታት ኢኽን ሓሊፍክን ክትጅምራ ከለኽን? ኣብ ሰባት እንታይ ተቐባልነት ረኺብክን? ምኽንያቱ ሓድሽ ስለ ዝኾነ ጽቡቕ ጌርኪ እስከ ግለጽልና ንስኺ። ያ፣ ከቢድ እዩ ብጣዕሚ። ገሊኡ ይሕግዘካ፣ ገሊኡ የውድቐካ እንድዩ። ዝበዝሑ ኣተባቢዖምና እዮም። ሓደ ሓደ ኣለዎ ግን ጽቡቕ ዝበዝሑ ኣተባቢዖምና እዮም። እስከ ተቐባቢልክን ከመይ ገምጊምክንኦ ሽዑ እቲ ስራሕ? ከምቲ ንስኽን ትጽበይኦ ዝነበርክን ድዩ ወይ ልዕሊ ዓቕምኽን ዶ ከይዱ ወይ ከ ኣይተዓወትናን ዶ ትብላ? ከመይ እስከ ትግምግምኦ? ተዓዊትና እምበር ካብ ትጽቢትና ወጻኢ ብጣዕሚ ጽቡቕ ኮይኑልና። ንዓይ ካብ ትጽቢተይ ንላዕሊ እዩ ነይሩ። ንምናይ ከ? ንዓይ እውን ካብ ትጽቢተይ ንላዕሊ እዩ። እቲ ስራሕ እዚ ብጣዕሚ ዕዉት እዩ ነይሩ ማለት እዩ። ብጣዕሚ ጽፉፍ ስራሕ። ክቡራት ሰማዕቲ፣ ደጊምና ተመሊስናኩም ኣለና። ከምዚ ኣቐዲምኩም ክትከታተልዎ ዝጸናሕኩም ምስ ኣብ ካምፓላ ቅድሚ ሰሙን እዩ ዝኸውን ዘሎ፣ ክንደይ መዓልቲ ገይሩ? ክልተ መዓልቲ። ድሮ ዳግማይ ትንሳኤ ብዝቐረበ ውድድር ፋሽን ሾው ሚስ ካምፓላ መን ኮን ትኸውን ዝብል ኣድቨርታይዝ ተኸታተልኩም ክትኮኑ ትኽእሉ ኢኹም። ነቲ መደብ ዘዳለዋ ከምኡ እውን ዕውቲ ናይቲ ፋሽን ሾው ሚስ ካምፓላ ምሳና ኣብ ስቱድዮ ተረኺበን ኣለዋ። ኣቐድም ኣቢልና ክንዕልል ጸኒሕና፣ ንኽሰርሓ እንታይ ብድሆታት ሓሊፈን ከምኡ እውን ዕውቲ ምዃና እውን እንታይ እንታይ ረቋሒታት ስለ ዘማልአት ሓደ ሓደ ሕቶታት ክነቕርብ ጸኒሕና ወይ ትጽቢታ እውን እንታይ ይመስል። ሕጂ ክንቅጽል ኢና። ዕላልና ብዙሕ እዩ ደሎ፣ ኣዕሪፍክን ኢኽን ምሽ ዶ? እወ፣ ንሕና ክንዛረብ ኢና፣ ንስኽን ከዓ ክትዛረባ ኢኽን። ማዕረ ማዕረ ክንከይድ ኢና። ተስፊት እውን ብዙሕ ሕቶታት ኣለዎ። ኣቐድም ኣቢለ ብዛዕባ ምድላው ናይ ፋሽን ሾው ኣብ ካምፓላ እንታይ ይመስል ክተዕልላኒ ጸኒሕኽን ኢኽን። እስከ ብናትክን በቲ ናይ ቅድሚ ሕጂ ዝሓሰብክንኦ ይኹን ዋላ ሕጂ ብዝገበርክንኦ ከምዚ ሓሲብክን ዝፈሸለክን ከ ነይሩ ዶ? እዚ ዕዉት ስለ ዝኾነ ንዛረበሉ ኣለና። ቅድሚ ሕጂ ኸ ከምኡ ሓሲብክን ትፈልጣ ዶ? ብዝኾነ ይኹን ምኽንያት ካብ ዝተኾለፈ፣ ምኽንያቱ ብዙሓት ኣሕዋትና ኣለዋ ኣይጅምራ ወይ ኣይደፍርኦን ነቲ ስራሕ። ከም ዝበልክዮ ሓድሽ ስለ ዝኾነ ኣብዚ ዓድስ መጀመርታ ብድሆ ኣጋጢምክን ነይሩ። ሕጂ እስከ እዚኣ ኣነጽራለይ። ብዓብዩ እኮ ነዚ መደብ ሕጂ ኢና ሓሲብናዮ ንመጀመርያ ግዜ ማለት እዩ። እዋ። ካልኣይ ከዓ ኣብ ስራሕና ከዓ ዕዉታት ኮይና ተረኺብና። ብዓብዩ ግን ዝኾነ ሰብ ብዙሕ ሰብ ከዳልዎ ይኽእል እዩ ነዚ መደብ። ብናይ ጸገም ባጀት የቋርጾ ገሊኡ፣ ገሊኡ ከዓኒ ካብ ዓቕመይ ንላዕሊ እዩ ብዝብል ኣተሓሳስባን ክገብሮ ኣይክእልን እየ ብምባል የቋርጾ ማለት እዩ። ኩሉ ግዜ ግን ብብዙሕ ገንዘብ ኩሉ ግዜ ግድን ኢና ጽቡቕ ነገር ንገብር። ከመይ ጌርና ብውሒድ ወጻኢታትን ዓቢ መደብ ነዳሉ እዩ እቲ ዓቢ ስራሕ ማለት እዩ። ቀሊል ስራሕ ኣይኮነን፣ ከቢድ እዩ። ግዜኻ ኩሉ ሙሉእ ኣተሓሳስባኻ ይሰርቀካ እዩ። ግን ጽቡቕ ጌርካ ማናጅ ጌርካ ተሒዝካዮ፣ ብዓቢኻ ዓበይቲ ሰባት ዘማኽሩኻ እንተድሕር ረኺብካ፣ መደባትካ ዕዉት ኮይኑ በቲ ዝሓሰብካዮ ባጀት ክትወጽእ ትኽእል ኢኻ ይብል እየ። ኦኬ፣ ሕጂ መብዛሕትኡ መንእሰይ ኣብ ካምፓላ፣ መንእሰያት ደቂ ኣንስትዮ፣ መንእሰያት እውን ደቂ ተባዕትዮ ማለት እዩ። ከምዚ ትብልዮ ዘለኺ ክሓስቡ ቁሩብ ይሽገራ እየን። ምስቲ ሓደ ገንዘብ ኣይረኽባን ክኾና ይኽእላ እየን፣ ግን ዋላ ገንዘብ እንዳሃለወን እውን ከቢድ ገይረን ስለ ድሓስብኦ ክኸውን ይኽእል እዩ። እንታይ ሓሳብ ትብየን እስከ ነዚአን? ኣብዚ መደብ እዚ ክሳተፋ ዝደልያ ወይ ናተን ፕሮግራም ክገብራ ዝደልያ መንእሰያት ከም ዝበልካዮ ውሑዳት ኣይክኾናን እየን። ግን ቀዳምነት ተበግሶ ምስ ተበገሳ ኸዓ ብዙሕ ናይ ስራሕ ዕድላት ክፈጥሩለን ዝኽእሉ ሰባት ክረኽባ እየን። ካብኦም ምኽሪ ብምርካብን ካብኦም ምኽሪ ብምርካብ ከዓኒ መደባተን ዕዉት ኮይኑ ምስቲ ናተን ፕላን ክወጽእ ዘይክእላሉ መንገዲ የለን እየ ዝብል። ጥራይ ምብጋስ ማለት እዩ። ኦኬ፣ ሹሻን ከ ከምዚ ክትገልጾ ዝጸንሐት ንዓኻትክን እዚ መደብ እዚ ክተዳልዎ ከለኽን ግዜ ድዩ ሓቲትክን ወይ ገንዘብ፣ ፍርሒ ናይ ሰባት እውን ስለ ዝኾነ? ከብድ ዝበለ ስራሕ ስለ ዝኾነ ክልቲኡ ሓተካ እዩ። ክልቲኡ ሓተካ እዩ። ግን ገንዘብ ስኢነ ወይ ገንዘብ ውሒድኒ ኢልካ ካብ ስራሓትካ ወይ ካብ ሓሳባትካ ክትቋረጽ የብልካን እየ ዝብል ኣነ። ዝኾነ ሰብ ክሕግዘካ ክእል እዩ። ከምዚ ትፈልጦ ኤርትራውያን ንተሓባበር ኢና። ገለ ግዜ እውን ጽቡቕ ጌርካ ትሓስበሉ ገለ ጽፉፍ ስራሕ ኮይኑ ይወጽእ። እስከ ኤርትራውያን ንተሓጋገዝ ኢና ኢልክን ጸኒሕኺ። ከተማ ካምፓላ እሞ ከመይ ጸኒሓትክን እስከ? እቶም ኤርትራውያን ይሕግዙ ዶ? ተደጊፍክን ዶኸ? ዋላ ብሓሳብ ማለት እየ። ብባጀት እኮ ክንደይና ከይትሕገዝ፣ ምኽንያቱ ኩሉ ሰብ ናብራ ከብዶ እዩ ገለ። ሓሳባት ንባዕሉ ሓገዝ እዩ። ብባጀት ግን ክንደይና ትምልእላ ኣለኪ ድዩ ምምናይከ? ከመይ ጸኒሕኪ እቲ ህዝቢ፣ ኣብ ዘለዉ ነዊሕ ዓመታት ዝተቐመጡ፣ ነዚ ዓዲ ጽቡቅ ገይሮም ዝፈልጥዎ፣ እንታይ ደገፋት ረኺብክን ካብኦም ወይ እንታይ ተወሳኺ ነገራት ረኺብክን? ብዙሕ ኣብዚ መደብ እኮ እቲ ዓዲ ዘይምፍላጥ ኣሎ ሓደ ነገር። ብዙሕ ነገራት ብሞያን ብፍልጠትን ካባና ዝዓብዩ ዓበይቲ ሰባት ብዝሃቡና ምኽሪ ኣብዚ ዘለናዮ ደረጃ ክንበጽሕ ክኢልና። ልዕሊ ብሓገዝ ብገንዘብ ዝሕግዘካ እውን ብዓብዩ ንሱ እዩ ዘድልየካ። እወ፣ እቲ ሓሳብ ይሓይሽ። እወ። ኦኬ፣ ጽቡቕ። እስከ ንስኽን ክሳብ ተዕርፋ፣ ተስፊት ሕቶ ኣለዎ ንያኔት። ሕራይ ያኔት፣ እንኳዕ ሓጎሰኪ። Thank you. ኦኬ፣ ኣብዚ ካምፓላ ፋሽን ሾው ብኤርትራውያን ተዳልዩ እሞ ብዘይ ዝኾነ ፋንድ ብናተን ሓርኮትኮት፣ ሕጂ ከምኡ ምዃኑ ፍሉይነት ኣለዎ ዶ ካብቲ ናይ ቅድሚ ሕጂ ዝተሳተፍክዮ ካብቲ 56? እወ፣ ኣለዎ ብጣዕሚ ፍሉይነት። ምኽንያቱ መጀመርታ ግዜ ብኤርትራውያን እየ ዝሳተፍ ዘለኹ። And መጀመርታ ኤርትራውያን ከዓ ከምዚ ዓይነት ፕሮግራም ኣቢለን ኣካይደን ማለት እዩ። ሕጂ ኣነ ኸዓስ ኣብ ናይ ኤርትራውያን እሞ ኸዓ ከምዚ ኢለ ክዕወት ከዓስ ብጣዕሚ እየ ክስታይ ነይሩ። መወዳድርቲ ኸ ከመይ ረኺብክየን? ያ፣ ብጣዕሚ ንፉዓት፣ ኮንፊደንሰን ምሉእ፣ ሓየልቲ ገለ እየን። ዘስጋእኺ ነይረን ማለት ድዩ? እወ፣ ግድን ኣብ ኮምፒቲሽን ኩሉ ግዜስ ክስታይ ኣሎ። ኣብ ውድድርሲ ኮምፒቲሽን ኣሎ ኩሉ ግዜ። ስለዚ ግድን ኢኻ ትፈርሕ። ኣብ ካናዳ ምስ ከድኪ ብዙሕ ግዜ ተወዳዲርኪ ኣለኺ። ካብ ዝተዓወትኩሉ ወይ ብዙሕ ሞቲቬሽን ዝረኸብኩሉ ኣጋጣሚታት ነይሩ ዶ? ዝተዓወትኩሉ እኮ ሕጂ እየ ተዓዊተ። እቲ ዘርእዮ ዝነበርኩ ሸዋት ከዓ ናይ ዲዛይነራት እዮም ነይሮም። እሶም ሃየር የብሉኻ ምሽ፣ ንስኻ ክዳኖም ገለ ተርእየሎም፣ ብኸምኡ እየ ፋሽን ሸዋት ኣካይደ ነይረ። እቲ ፊድባክ፣ እቲ መልሲ ዕንጋለ ካብቲ ተዓዘብቲ፣ ካብቶም ዲዛይነራት ከመይ ነይሩ? ብጣዕሚ ክስታይ እዩ። ኣብኡ ኣብ ከምኡ ዓይነት ዓዲ እሞ ከዓ ኣፍሪቃዊ ኮይንካ ክትብል ከለኻ ብጣዕሚ እዩ ክስታይ፣ ኩሉ ሰብ እዩ ሞቲቬት ዝገብረካ፣ ንኩሉ ሰብ እዩ ከዓ ዝድግፈካ ማለት እዩ። ሕጂ መጀመርታ ምስ ወጻኹ በቃ ገሪምዎም ከማን፣ ዋው፣ መጀመርታ ግዜ ጸላም ኣብዚ ሾው ናትና ሰሪዓ ገለ ገለ ኢሎም። So ኦኬ፣ ኣብቲ እንስኺ ሕጂ ያኔት ናይ ቁንጅና ተወዳዳሪት ጥራይ ኢኺ ዘለኺ። ከም ዲዛይነር ከ ከመይ? ኣብ ናይ ሞዴል እዋ ኣትየ እንድየ። ሕጂ ኸዓ ብፍልይ ዝበለ ኸዓ ኣብ ናይ ፋሽን ማርኬቲንግ ትምህርቲ መሃር ኣለኹ፣ ኣብ ናይ ፋሽን ኮሌጅ ማለት እዩ። ኦኬ። ፋሽን ሾው፣ ኣብቲ ናይ ውድድር ቁንጅና ሓንቲ ጓል ኣንስተይቲ ክትኣቱ ዲስፕሊን ማዕረ ክንደይ ኣብኡ? ሓደ ካብቲ ረቋሒ ድዩ ዲስፕሊን? 100% ዲስፕሊን ቀዳምነት፣ ቀዳምነት እኮ እቲ ናይታ ጓል ኣንስተይቲ ሜዠርመንት ኩሉ ነገር ምስ ረኣየዮም ሽዑ ኣብቲ ስቴጅ ወፅያ ከተብል ከላ ምስቶም ደያኑ ሕጂ የዘራርቡኻ ገለ ምሽ ኣዘራርባ ገለ ዝኾነ ኣቲቲዩድ ናታ ከመይ እዩ ኣጠማምታ ገለ ኩሉ ነገር ዲስፕሊን ናይታ ጓል ውሳኒ እዩ። And ኮንፊደንስ ኻ ዲስፕሊን ኩሉ ኣብ ጠባይ ዓይነት ኣዘራርባ ሕጂ ክትዛረብ ከለኻ ንሰባት ሪስፔክት ዘለዎ ኣዘራርባ ተቢልካዮም ኢኻ ንስኻ ሞር ሪስፔክት ትረክብ። So እሱ ኸዓ ቀንዲ ኣብ ናይ ዲስፕሊን ክስታይ ተራ ኣለዎ ማለት እዩ። And ኣብቲ ስቴጅ ጥራይ ወላ ዘይኮነ ባክ ስቴጅ ከመይ ንስኻ ምስቶም ካልኦት ኤምፕሎይ ከመይ ጌርካ ትሰማማዕ፣ ከመይ ዓይነት ካራክተር ኣለካ ገለ እሱ ኸዓ ቀንዲ ወሳኒ። ሕጂ ናይ ሃገርና ብዙሕ ፋሽን ሾው ኣሎ፣ መብዛሕትኡ ኣብ ኣስመራ ዝገብሮ ማለት እዩ። ትርኢ ትኾኒ ኢኺ፣ ናይ በዓል ሜሮን ተዳልዎ ኣሎ፣ ናይ በዓል ዊንታ ዘዳልዎ ብዙሕ ፋሽን ሾው ርኢ ኣለኹ ኣነ። ሕጂ መጺኹ እውን ብኣካል ዝተሳተፍክዮ ፋሽን ሾው ከዓ ናይ በዓል ምምናይ ከምኡውን ናይ ሹሻን ኣብዛ ዓዲ ከምኡውን ብምልአንተን መወዳድርትኺ ድነበራ ሰባት ኣሎ። እንታይ ምኽሪ ትብየን ሕጂ? እንታይ ርኢኺ ጉድለታት? እስከ ኣብቲ ጉድለታት እሞ ንምጻእ ሽዑ፣ እቲ ጽቡቕ ነገር ጽቡቕ ነገር እንድዩ። እንታይ ክኸውን ኣለዎ ትብሊ ሕጂ? ክዓቢ እውን ስለ ዘለዎ። ጉድለታት ሲ ክስታይ፣ ሞር ሕጂ ተወዳደርቲ ክበዝሓ ከለዋ ደስ ምበለኒ። ኩሉ ሰብ ከዓ ክስታይ ምኾነ። And ኣብ ኩሉ ወላ እቲ ዲዛይን ገለ ምሻሎ something attractive ተኾይኑ ወይ ዝኾነ ክስታይ ተቢሉ ጽቡቕ ምኾነ ነይሩ። ሞር ከዓ ብዙሕ ሰብ ከዓ ኢንትረስት ምረኸበ ነይሩ ኣብ ከምኡ ዓይነት ስራሕ ክሰርሕ ማለት እዩ። ወላ እተን ዝቐርባስ ካምፓላ ሕጅስ ብዙሓት ኣዋልድ እየን ዘለዋ። ቁመት ገለ ገለ ወላ እኮ ደሓን የብል፣ ግን ብዙሕ ምሻሎ ክቐርባ ዝኽእላስ እየን። So ንዐን ከዓ ኮንፊደንስ ገይረን ተስፋ ገይረን ክወፃ ክስታይ ማለት እዩ። ጽቡቕ። እስከ ምምናይ ናባኺ ክመጽእ እየ። ከመይ፣ ክንደይ ሰብ ኢኽን ኣሳቲፍክን ኣብቲ ውድድር? ክንገልጾ ኣለና። ክንደይ ሰባት ተሳቲፈን? ክንደይ ሰብ ከ ተመዝጊበን ነይረን? እንታይ ናይ ምጽራይ መንገድታት ኢኽን ተኸቲልክን? ኣብዚ ናይ ኣዋልድ ዝተሳተፎ መወዳእታ ሸሞንተ ኣዋልድ እየን ተሳቲፈን። ኣብ ምዝገባ ኸዓ ከባቢ 18 ኣዋልድ መፂአን ተመዝጊበን ማለት እዩ። እቲ ጸገም ግን መብዛሕትአን በዓል ቤተን ኣቤናና ይብላ፣ ናይ ስድራ ጸቕጢ ይመጽእ። ብሰንኪ ብዙሕ ነገራት ከዓኒ ካብቲ መደብ ተሪፈን ካብ ድሌታተን ብዓቢኡ ማለት እዩ። ሸሞንተ ሰባት ኣብ መድረኽ ኣሳቲፍና። እስከ እዚ ኣብኣ ከለኹ ሕጂ ምሳኺ ክዛረበላ እስከ። እወ፣ ዋላ ክሊፕ ኣብ ንሓተን ግዜስ በዓል ቤተን ኖ ኣይደልን እየ ይብለን ወይ ኣፍቃሪአን ወይ ዝተፈላለየ ስድረአን እውን ብዓቢኡ ኣይደልይዎን እቲ ከምኡ ዓይነት። ንዓኺ ከመይ እዩ? ከም ሕቶ እኳ ኣይሓዝክዋን ነይረ እንድየ፣ ግን ደሓን ካብ ኣምፀታ እስከ ንስኺ ትምልስያ። ከም ኣብ ስድራኺ እንታይ ተቐባልነት ኣለዎ እዚ ስራሕ እዚ? ስድራይ መጀመርታ ምስ ነገርክዎም፣ ናይ ኩሉ ነገር ወላ ኣብዚ ካምፓላ ዘይኮነስ ብቴሌፎን ምስ ነገርክዎም ከምዚ ኢለስ ሓሲበ ገለ ምስ በልኩ፣ ኦ፣ ጽቡቕ እምበር ብጣዕሚ ጽቡቕ። ከምኡ ተቐቢልካ ከማንስ ጽቡቕ ትኸዲ ኢኺ። ገለ ብዙሕ ምስቲ ናተይ ክስታይ ከኣ ኣቢሎም ጸገም የብሉን ጀምሪ ኢሎምኒ። ሕጂ ምስ መጻኹ ወላ ከምዚኣ ከምዚኣስ ኣላ እንታይ ትብሉ ገለ ምስ በልኩ፣ ጽቡቕ ጸገም የለን። ያ ክትወዳደሪ ትኽእሊ ኢኺ ገለ ገለ ኢሎም። እንታይ ትሓስቢ ኸ? ስለምንታይ እዮም ስድረአን እንዳኣብይወን ኢልክን ትሓስባ? እስከ ብኣኻ ጅምር። ስለምንታይ ይኸውን ጓል ኣንስተይቲ ሲ ኣብዚ ሎሚ ግዜስ ዳርጋ ልዒሉ እዩ እቲ ደረጃ? ከምቲ ናይ ቀደም ኢልና ኣይንሓስብን ኢና። ግን ንምንታይ እዩ እቲ ከምኡ ኣብ ፋሽን ሾው ደኣ ተወሰብሲ እንታይ ስለ ዝኾነ? ወላ ሓንቲ ክሳይ ነተን ኣዋልድ ዘብልኦ ነገር የብለንን። ጀስት ናይቲ ወላዲ ፍርሒ ጥራይ እዩ። እንታይ እዮም ዝፈርሑ ሕጂ ሰባት ነግሪ እንደልያ? ሕጂ ኣነ ኣብኡ ምስ ከድኩ ምስ ኣበልኩ ሕጂ ማዘር እንታይ ኢላኒ፣ ኦ፣ ጀሚርኪ ናይ ፋሽን እሞ ከምዚ ከምዚ ይብሉኽን ዝኾነ ምሻሎ ኣብ ኣፍሪቃ ኮይንካ ናይ ፋሽን ሾው ናይ ኖርዝ ኣሜሪካ ክትዛረብ ከለኻ ከምዚ ምሻሎ ሕማቕ ነገር ዘብልዎም ገለገለ እዮም ዝሓስቡ ማለት እዩ ኣብ ኣፍሪቃ ዘለዉ። So ኣናስ ከምኡስ ኣይኮነን። ክህሉ ይኽእል፣ ከም ስካም ዝገብሩ ሰባት ኣለዉ ብዙሕ። ሕጂ እንታይ ይገብሩ? ፋሽን ሾው ኣለና እሞ ገለገለ ኢሎም ይወስዱኻ ምሽ፣ ከምኡ ዓይነት ክስታይ ኣሎ። ከምኡ ከይከውን እሞ ገለገለ ኢላት። ኖ፣ እዚስ ፕሮፌሽናል ስራሕ እዩ፣ ገለ መለ ከምዚ ከምዚ ገለገለ ኢላ ማለት እዩ። ሕጂ ፕሮፌሽናል ክትብል ከለኻስ ማዕረ ክንደይ ውሕስነት ከ ኣለክን? ሕጂ ከምዚ ክትብልዮ ዝጸናሕክሲ ፋሽን ሾው ጌርክን ንስኺ ብግቡእ ገዛ ክትምለሲ ወይ ከም ዝበልክዮ መደብ ኣዳሊና ኣለና ኢልካ እውን ካልእ ሕማቕ ነገራት ክስዕብ ይኽእል እዩ። ማዕረ ክንደይ ውሕስነት ኣለዎ ሕጂ እቲ ደለኽዮ ሞያ? ውሕስነት ኩሉ ነገር ብክስታይ እዩ። ብወረቐት እዩ። እሱ እዩ ውሕስ ዝገብሮ። ዋንስ እሶም ዝኾነ ጽሑፍ ጽሒፎም ክፍርሙ ከለዉ፣ ንዓይ ከፈርሙኒ ከለዉ ብዙሕ ናባይ ክስታይ ኣለዎ። ሕጂ እሶም ዝኾነ ነገር ንዓይ ከይጎለኒ ወይ ኣነ ኮምፕሌን ተገይረ ንዕኡ እሶም እዮም ዝምሰዩ። So that's why ንዓኻ ከም ጽቡቅ ገይሮም ዘብሉኻ ማለት እዩ። ጽቡቅ። ምስኡ እውን ሕውስ ኣቢለ ኤርትራዊት ከም ምዃንኪ መጠን ከምኡ እውን ኣፍሪቃዊት እውን ስለ ዝኾንኪ ንበዓልቲ ሕብሪ እውን ይጋደለካ እዩ መስለኒ። በቲ ድሰምዖ ወይ ደንብቦ ክኸውን ከሎ እንታይ ጸገም ኣለኪ ካብተን ምሳኺ ድወዳደራ ወይ እቶም ደወዳድሩኺ ሰባት እውን ጸላም ብምዃንኪ ማለት እዩ? ጸሊም ኩሉ ግዜ ካብ ኣፍሪቃ ምስ ወጸ ብዙሕ ነገር እዩ ዘብል። ብሰንኪ ጸሊም ምዃንካ ክንደይ ሰባት ዝብሉኻ ኣለዉ። ኦ፣ ንስኻ ጸሊም እንዲኻ፣ ኣይ፣ ኣብዚ ኣይግባኣካን እዩ ገለገለ ኢሎም ብዙሕ በቃ ዘዋድኡኻ ኣለዉ። ሕጂ መዓልቲ መዓልቲ እዩ ከምኡ ዘጋጥመና እዩ። ግን ጸላም ኮይነ ኤርትራዊት ኮይነ ዋይ እሞ ከምኡ ኢሎም ንሰባት ንዓይስ ታሕቲ ከብሉንስ ኣይክእሉን እዮም። ንጎ ንጎ ከምኡ ክሰምዕ ከለኹ ኣነ ከዓ ንጎ ንጎ ክስታይ ይኸውን፣ ሞር ስትሮንግ ይኸውን ማለት እዩ። ሽመይስ ክጸውዕ ኣለኒ፣ ኣፍሪቃዊት ምዃነይስ ክጸውዕ ኣለኒ፣ ብፍላይ ከዓ ኤርትራዊት ምዃነይሲ ክፈልጡ ኣለዎም። ኣጋጢሙ ክፈልጥ ዶ? ማለት ወዲቕ ክትፈልጥ ዶ ኸ? ጸላም ብምዃንክስ ካብ ዝኾነ ዕድላት ተሪፍ ክትፈልጥ ዶ? ዕድላት እኮ ኣይተረፍኩን፣ ግን ኣብ ውሽጢ ምስ ኣተኹ ኣብቲ ሕጂ ባክስቴጅ ገለ ጸሊም ምዃንካ ገለ ብዙሕ ኣሎ ትሪኦ ካብቶም ካልኦት ዜግነት ማለት እዩ። እስከ ቅድሚ ምውዳእና ሕጂ ከማኺ ክወዳደራን ዝደልያ ደቂ ኣንስትዮ ብዙሓት እውን ትርኢ ኢኻ። ሕጂ ኣብ ኢንስታግራም፣ ኣብ ፌስቡክ ገለ ብዙሕ ናይ ስእሊ ሞዴላት ትርኢ ኢኻ። ፋሽን ሾው ዝወዳደራ እውን ኣለዋና፣ ውሕዳት እውን ኣይኮናን። ብዙሓት እውን ክዕወታ ትርኢ ኢኻ። ሚስ ካናዳ፣ ሚስ ስዊዝ፣ ሚስ ገለ ድፈልጠን ከማንስ ኣለዋ ብዙሓት። ሕጂ ነተን ዝተወዳደራ ተወዳዲረን ወፂአን እየን ኦልሬዲ። ግን ድሌት ዘለወን ሰባት ከ ኣለዋ። እንታይ ክትብልየን ትደሊ እስከ ናብዚ ሞያ እዚ ክመፃ? ድሌት ዘለወን እኮ፣ ድሌት ዘለካ ዝኾነ ነገር እንድዩ ጠጠው ከብለካ ዘይክእል። ንሰን ጥራይ ተበግሶ ተበጊሰን፣ ናይ ስድራ ጸገም ድዩ ንስድራ ቀስ ኢለን ኣረዲኤን፣ ወፅኤን ተስፋ ከይቆረፃ ክቐርባ የብለን ማለት እዩ። And ዝኾነ ሰብ ኢልካ ከምዚ ንስኻስ ኣይትኽእልን ኢኻ፣ ከምዚ ጌርካ ኣብዚ ትበፅሕን ኢኻ ኢሉ ከዓ ዝተበለካ just በቃ ኣይትገደሰሉ። ናትካ ሓሳብካ፣ ናትካ ድሪም፣ ናትካ ክትበፅሖ ከም ዘለካ ጥራይ እያ ክነግረን ዝደሊ። ሕጂ ግን እንታይ ነይሩ ዕላማኺ? ሃሪምክዮ ዶ ኸ? እቲ ትደልዮ ነገራት በፂሕክዮ ዶ? እዋ፣ ኣነስ ንነብሰይ ንምፍላጥ ማለት እዩ። እዚ ምፅኤ ዘለኹ ሓሳባት ኣበይ ይበፅሕ ክሪኦ፣ ነብሰይ ከዓ ኩሉ መገምገሚ ማለት እዩ። ከመይ ገምጊምክዮ ሕጂ? ዕውት። ብጣዕሚ ፅቡቅ። ክንደይ ካብ 100 እስከ? ክንደይ ካብ 100 ዕውትቲ ኮይና? ክንደይ? 70፣ 80፣ 90፣ 100 ካብ 100? እዋ። እቲ ናትኪ ፕላን ከመይ ሃሪሙ? ማለት እዚ መደብ እዚ ዕውት ኮይኑ፣ ገምጋም ናተይ ግን ብዙሕ ዝጎድለኒ ምዃኑ ይፈልጥ ማለት እዩ። ወላ 1000 ግዜ ዕውት ኮይኑ መደበይ 50 ካብ 100 ገምጊመ ኣለኹ። ዝተረፈ 50 ከዓ ብሕጂ ሰሪሐ ሙሉእ 100 ክገብሮ ተስፋ ኣለኒ። ዋው፣ ክነጣቕዓልኪ ኢና። ብዙሕ ነገራት ተሪፍኪ ከም ዘሎ፣ ክትቅፅሊ ዲኺ ሕጂ? ክንፅበ ዲና? እስከ ናይ መጻኢ ዕላማኺ ንገርና፣ ናብ ምውዳእ ገጽና ስለ ዝኾና። ኦልሬዲ እዚ ሓሳብ እዚ ዝተገብረ መደብ ማለት እዩ። ከም ንእሽተይ ዓቢ መደብ ዋላ እንተኾነ፣ ከም ንእሽተይ መደብ ሓሲበ ካብ ዝዓቢ ዓቢ መደባት ካብ ሕጂ ኣብ ሓሳብን ኣብ ስራሕን ክዋፈር መደብ ኣለኒ ማለት እዩ። ብናይ ፋሽን ሾው ማለት እዩ። ናይ ፋሽን ሾው ክኸውን ይኽእል፣ ካልእ መደባት ከዓ ካልእ እውን ክኸውን ዓበይቲ ይኽእል። መደባት እውን ሓሳብ ኣለኪ ማለት እዩ። እዋ። እንታይ ኢና ክንፅበ ብሕጂ ካባኺ ያኔት ከ? እንታይ ኢና ክንፅበ እስከ? እንታይ ዕላማታት ኣለኪ ንስኺ ንባዕልኺ? ዕላማይ ቶፕ ሞዴል ክኸውን፣ ሽመይን ሽም ሞርጋ ኣፍሪቃውያን and ኤርትራውያን ከዓ ክፀውዕ ማለት እዩ። And በዚ ጀሚረ ዘለኹ ትምህርቲ ከዓ ኣብ ዝለዓለ ደረጃ በፂሐ ብኡ ክስርሓሉ፣ ብፍላይ ከዓ ካምፓላ መፅየ ማለት እዩ። ለውጢ ገይርልክ ዶ ሕጂ እቲ ትምህርትስ፣ እንታይ ለዊጥክ ንዓኺ? ብጣዕሚ ኩሉ ነገር ለዊጥና ኢዳ። ኩሉ ወላ ስታይለይ ወላ ኩሉ ዝሓስቦ ነበርኩ ክስታይ መሊሱ ኣስፊሕለይ ማለት ስለዚ እዩ። ክተሰንዮስ ኣለካ ማለት እዩ። ትምህርትስ ግድን Exact፣ እዋ። ክህልዎ ኣለዎ። ትምህርቲ ፕላን A ተኮይኑስ እቲ ናይ ሞዴሊንግ ክስታይ ከዓ ፕላን B ማለት እዩ። እስከ ተመስግኖም ሰባት ኣብ መወዳእታ ዕድል ክበክን እየ፣ ከምኡ ክትብሎ እውን ትደልያ፣ ክተመሓላልፎ ትደልያ መልእኽቲ ዕድል ክበክን እየ። ምምናይ ብኣ ክጅምር እየ። ብዓብዩ እኮ ኣብዚ መደብ እዚ ጀሚርና ክሳብ ንውድእ ከይተፈለዩ ኣብ ጎንና ዝኾኑ ማለት እዩ። ጃዮ ትሩዝ፣ ኣቶ ነስረዲን ዑስማን and ኣቶ ተስፋ ኣለም ገራህቱ፣ MR፣ ኣቶ ተስፋ ኣለም ገራህቱ and ምሳይ ዘላ ሽሻን ገብሩ ናይ ምስጋና መልእኽተይ ከተሓላልፈሎም ደሊ። ብሓፈሻ ከዓ ብምልኦም ኣብ መደብ እዚ ምሳይ ዝተሳተፉ ማለት እዩ። ፅቡቅ። ሽሻን ከ? ንኩሎም ኣብዚ ካብ ጀሚርና ክሳብ ንውድእ ማለት እዩ። ብዓቢኡ ከዓ የጃዮ ትሩዝ ኢንተርቴይንመንት ያዕቆብ ዳዊት፣ ሽምካ ክትፅዋዕ ስለ ዝደለኹ እየ። ኦኬ፣ ይቐኒለይ። ነስረዲን ዑስማን፣ ተስፋ ኣለም ገራህቱ፣ ወዲ ገራህቱ። ከምኡውን ካሜራማናት ቪድዮ MR ሚልክያስ ዮሃንስን ቬኑስን ምስ ሓዉ ማለት እዩ። ብጣዕሚ ከነመስግኖ ንደሊ። በቃ ኩሎም፣ በቃ ኩልኹም። ኩልኹም። ኦኬ። ንዓኺ ኸ፣ ያኔት ከ መን ክተመስግን ትደሊ? ገና እንዲኺ ዘለኺ፣ ብሕጂ መዓት እዩ ዝተርፈኪ ዘሎ፣ ግን እስከ ክሳብ ኣብዚ ደረጃ እዚ ክትበፅሒ ግድን እውን ክንጠቕሶ ስለ ዘለና። ቀዳምነት እኮ እግዚኣብሔር ኣምላኽ ኣብ ዘብፅሓኒ ብጣዕሚ እየ ዘመስግን። And ካልኣይ ብፍላይ ስድራይ፣ ስድራይ ብጣዕሚ ዓብዪ ተራ ኣብዚ ናተይ ካሪየር ፅቡቅ ክስታይ ኣቢሎም። ንኣደይ፣ ሓወይ፣ ሴት ሓወይ ገለ ኩሎም ማለት እዩ። And ኩሉ ፋን ናተይ ከዓ ኣብ ካምፓላ ዘሎ ሰብ ይኹን ኣብ ምላእ ህዝቢ ዓለም ዘሎ ብጣዕሚ እየ ከመስግኖም ዝደሊ። ፅቡቅ። ንዓኹም ከዓ። የቐኒልና። ተረፍ ኣለውና ድዮም ወይ ዝዘክርክኖም? ንኩሎም ብሓፈሻ። ንኩሎም። ብሓፈሻ፣ ኦኬ። ያ። ስለዚ ሕቶታተይ ኣነ ኣብዚ ወዲአ ኣለኹ። ንእሽተይ ዕላል ክንገብር፣ ብፍላይ ከዓ ከምዚ ኤርትራውያን ከምዚ ክገብሩ ክትርኢ ከለኻ ወይ ክገብራ ክትርኢ ከለኻስ ውሽጥኻ ሕጉስ እዩ ድብል ገለ። ስለዚ እስከ ናይ ሎማዓንቲ ዕዱማት ዘይንገብረን ተባሂልና ምስ ተስፊት ፀዊዕናክን ዘለና። ኣብ መጻኢ ብሰፊሕ ኢና ክንዘራረብ። ምምናይ ከዓ ምዝራብ ተላሚድ ክትመጽእ ሽዑ ኣብ ስራሕ እዩ ሓይሊ ክትመስል። መብዛሕትኡ ሲ ትሰርሒ ዳ እምበር ትዛረቢ ይኮንክን መስለኒ። ብሓፈሻ ኣብ ካልእ መዓልቲ I'm sure ከም ንራኸብ ማለት እዩ። ኣብ ካምፓላ ኸ ካብዚ ደዓቢ ካልእ ዓሌት እውን ደሳተፈ ንኤርትራን ንኤርትራውያንን ሓፍ ደብል ፕሮግራም ኢና ክንፅበ። በቲ ኣመዝጊብክኖ ዘለኽን ዓወት እውን ኩሎም ኤርትራውያን ካብ ሕጂ ኒኖ ኣብ ጎንኽን ክኾኑ እዮም። እቲ መንገዲ እውን ረኺብክኖ ኣለኽን፣ ሕጂ ኣይክትሽገራን ኢኽን ማለት እዩ። መጀመርታኻ እዩ ድኸብደካ እምበር ዳሕራይ ፀገም የብሉን፣ ከቢድ እውን ኣይኮነን። ሕጂ ንስኻትክን ንኻልእ ሰባት ኢኽን ምኽሪ ክትባ እምበር ንዓኻትክን ሕጂ ምኽሪ ኣይከድልየክንን እዩ ማለት እዩ። ስለዚ ክቡራት ሰማዕትና፣ ከምዚ ክትከታተልዎ ዝፀናሕኹም ኣብ ከተማ ሚስ ካምፓላ ንምፍላይ ዓብዪ መደብ ኦርጋናይዝ ካብ ዝገበራ ምምናይ በየነ ከምኡ እውን ሹሻን ገብሩ ከምኡ እውን ዕውቲ ናይ 2019 ሚስ ካምፓላ ያኔት ተስፋ ኣለም እያ ምሳና ኣብዚ ፀኒሐን ዘለዋ። ዕላልና ኣብዚ ክንውድእ ኢና። ናብኣ ክሕልፈክን እየ። ክቡራት ሰማዕቲ፣ ናይ ሎሚ ጋሻ ጃዮ ኣብዚ ዛዚምና ኣለና። ኣብ ዝመጽእ ሶኒ ካልእ ሰባት ሒዝና ክንመጽእ ኢና። ምስ በዓል ምምናይ፣ ምስ በዓል ሹሻን፣ ምስ በዓል ያኔት ከዓ ቃል ተኣታቲና ኣለና። ኣብ ካልኣይ ስርሐን ኣብዚኣ መፅአን ቀዳሞት ኢንተርቪው ክገብራ ምስ ሰማዕቲ ታሽሙ ገብራ ብጣዕሚ ኢና ነመስግነክን። መደብና ኣብዚ ዛዚምና ኣለና። በተን ዝመረፅክነን ደርፊ ጌርና ክንፋኖ ኢና ማለት እዩ። የቐንየልና። Thank you.